ኣብ ንኡስ ዞባ ማይ ዓይኒ ሓዳስ ናይ ካልኣይ ደረጃ ቤት ትምህርቲ ተሰሪሓ ኣገልግሎት ብምጅማራ ተምሃሮ ቀሲኖም ክመሃሩን ትምህርቶም ብግቡእ ክከታተሉን ዕድል ከም ዝተራሕወሎም ሓላፊ ጨንፈር ሚኒስትሪ ትምህርቲ ኣብቲ ንኡስ ዞባ መምህር በየነ ተስፋይ ሓቢሮም። ኣብ ንኡስ ዞባ ማይ ዓይኒ ናይ ካልኣይ ደረጃ ቤት ትምህርቲ ስለ ዘይነበረ ተምሃሮ ናይ ካልኣይ ናይ ማእከላይ ደረጃ ትምህርቶም ምስ ወድኡ ናብ ከተማታት ደቀምሓረ፣ ሰገነይቲ፣ ጸሮናን መንደፈራን ክኸዱ ይግደዱን ናይ መነባብሮ ጸገም ይፈጥረሎምን ስለ ዝነበረ ከቋርጹ ምጽንሖም ዝገለጸ መምህር በየነ ምስ ምህናጽ ናይዛ ሓዳስ ቤት ትምህርቲ እቲ ጸገም ከም ዝተቓለለ ኣብሪሁ። መምህር መሓረና ተኽለ ብርሃን ብጊዱ እውን ንተምሃሮን ወለዶምን ከጋጥም ዝጸንሐ ጸገምን ሳዕቤናቱን ብምዝካር እታ ቤት ትምህርቲ ብዘይ መሳርሒ ተበጊሳ ስለ ዘላ ዘድሊ ናውቲ ትምህርቲ ብዝቐልጠፈ ክማልኣላ ተላብዮም። ተምሃሮ መሓመድ ኣደምን ገነት ጉዕሽን ኣብ ዝሃብዎ ርእይቶ ካብ ስድርኦም ተፈልዮም ኣብ ደቀምሓረ ንኽመሃሩ መነባብሮ ይኸብዶም ብምንባሩ ትምህርቶም ብግቡእ ክከታተሉ ይጽገሙ ምንባሮም ጠቒሶም ኣብ ንኡስ ዞብኦም ናይ ካልኣይ ደረጃ ቤት ትምህርቲ ብምኽፋታ ግን ጸገሞም ተፈቲሑ ቀሲኖም ክመሃሩ ከም ዝበቕዑ ሓቢሮም።